ህወሓት ናብ መሬት ክወርድ ብዘይክእል ብሉይ ክለሳ ሐሳብ ዝተኣሰረ ውድብ እዩ ሕጂ ጸገም ኮይኑ ዘሎ ኣብ ከባቢ ወልቃይት ዝተፈናቀሉ ዝምልከት እዩ ኩናት ምድላው እናገበረ እዩ ይዝብሃል ወረታት ኣሎ ትግራይ ሰላምን ልማትን ይግብኦ ሰላምን ልማትን ይፈቱ ሰላምን ልማትን ተቃሊሱ ይዘሎ በአንጻሩ ዳግም ውግእን እንወትን አይግብኦን ዝብል ጽኑነት ያለኒ እትጥሩ ፋይሊ ከም እብድ ከልቢ መስ መንሰይ ትግራይ ምስ አባላት ጸጥታ ትግራይ ምስ ምሁራት ዲያስፖራ ምስ መላህ ትግራይ ኣብ ከቢድ ቅርህነታት እዩ መንግስት ሻዕብያ ዘለዎ መርገጺ እንታይ ይመስል ሻዕብያ ስልጣን ክህዝ ከሎ ዳርጋ ልዕሊ 300 ፋብሪካታት ኣብ ኤርትራ ነይረን ሎሚ ዳርጋ ኩለን ዓንየን ሓንቲ ዩኒቨርሲቲ ነይራ ኣስመራ ዩኒቨርሲቲ ትበሃል ንሳውን ተኣጽያ